ሰላማት። ኣብዚ ድማ ሕጂ ናይ መጨረሻ ኣብቲ ናይ ዓለም ሰዓታት ማለት ክንርኢ ኢና ማለት እዩ። እቲ ናይ what time is it in ዝብል ዘሎ ናይ ኩሉ ዓድታት ትርእየሉ ማለት እዩ። እሱ ከፊተ ኣለኹ። ሕጂ ንኣብነት ናብቲ ናይ ካብቲ ድሮፕ ዳውን ሊስት ካብኡ ማለት እዩ ስክሮል ዳውን ዝገብሮ ዘለኹ ናብ ናይ ኤሪትሪያ እንድሕር ከይድና እቲ ሰዓት ናይ ዓለም ሙሉእ ማለት ናይ ኩሉ ሃገራት ናይ ትኡ ዘሎ ኣብቲ ሊስት ዝነግረካ ማለት እዩ። ሕጂ ተርኢናዮ ኤሪትሪያ ኢልና እንድሕር ርኢናዮ ኣብ ናትና ሕጂ ኮምፒውተር እቲ ላዕሊ ዘሎ እሱ እቲ ናይ ናትና ማለት እዩ ዘለና ናይ ዓዲ። ኣነ ንኣብነት ኣብዚ ሕጂ ናይ ቶሮኖ ስለ ዝኾነ ናይ ቶሮኖ 9:21 ኣሎ። ድሓር ናብ ናይ ኤሪትሪያ እንድሕር ከይድና እንድሕር ወይድና ሊስት ኣሎ ኣብቲ ከተማታት ባረንቱ ገለ ከምኡታት ዝብል ኣሎ በይሉል ካብኡ መሪፅና ነብሎ ማለት ኢና ንሪኦ እቲ ሰዓት። ሕጂ ኣብቲ ታሕቲ ከዓ ትርኢናዮ ንስኻ ግሪንዊች ሚን ታይም ማለት እዩ። እቲ ናይ ዓለም ሙሉእ ዘስተኻኽለሉ ሰዓት ናይ ግሪንዊች ሚን ታይም ናይ ዓዲ እንግሊዝ ንሱ ማለት እዩ። ፕላስ 3 ካብኡ ዝኸይድ ማለት እዩ። ናይ ኤርትራ ሕጂ ኩሉ ሻብ ፕላስ 3 ናይ ግሪንዊች ሚን ታይም ማለት ሰለስተ ወስኾ ማለት እዩ። ግሪንዊች ሜሪዲያን ታይም ማለት እዩ። ናይቲ ፕላስ 7 ዝብል ዘሎ ከዓ ምስ ናትና ኣብዚ ናይ ቶሮኖ ማለት እዩ። ወይ እታ ኮምፒውተር ምስኡ ምስ ናይቲ ዓዲ ዘለኻ ስለ ዝኾነ ፕላስ እቲ ናይታ ኮምፒውተር ሲስተም ናትካ ሰዓት ዘሎ ብኡ ማለት እዩ ትውስኸሉ። ስለዚ 7 ንክንደይ ክንውስኸሉና ማለት እዩ? ነቲ 9:22 ዘሎ ማለት እዩ ክንውስኸሉ ማለት ኢና። ሕጂ ንሱ ክንደይ መፅእ ማለት እዩ? 16:22 which means እንታይ ማለት እዩ? 4:22 ንግሆ ማለት እዩ ዝኸውን ማለት እዩ ብናይ ኤሪትሪያ። ሕጂ ውርድ ኢልና ተርኢናዮ እቲ ዕለት ኩሉ እቲ ናይ ሰዓት ነግረና ኣሎ ማለት እዩ። መሊስና እውን ናትና ብኩሉ ሻብ ሓደ ዓዲ እንድሕር ክንገብሮ ደሊና ከዓ እቲ ናይ use personal country and locations database ዝብል ዘሎ ከዓ እቲ ኩሉ ሻብ ሓደ ዓዲ በቲ ናትካ ትገብሮ ማለት እዩ። ካብ ሓደ ክንዲ ዝተፈላለየ ዓዲ ዝኸውን ኩሉ ሻብ ኣብኡ ከም ዝመፀልካ ትገብሮ። እታ ዓዲ ኩሉ ትመርፅ። ኣብዚ ካብ ዋላ ሓንቲ ናይ ኤርትራ ካብ ዋላ ሓንቲ ታይም ዞን የብልናን። ኩሉ ሓደ ዓዲ ስለ ዝኾነ ኩሉ እቲ ሓደ ሰዓት ባ ስለ ዝኾነ ለውጢ የብሉን። ባረንቱ ኮይኑ በይሉል ኮይኑ ገለ ኮይኑ ኩሉስ ሓደ እዩ። ኢንፋክት ዋላ ምስ ኢትዮጵያ ከማን ሓደ እዩ። ስዑድያ ኢትዮጵያ ኩሉ እዚታት ከባቢ ዘሎ ኩሉ ምሳና ሓደ እዩ እቲ ሰዓት። ስለዚ ብዙሕ ለውጢ ዘለዎ ኣይኮነን። ከተማታት ቀይርካ ዋላ ገለ ቀይርካ ሲ ንሱ እዩ ኩሉ ሓደ እዩ እቲ ሰዓትና ናይ ኤሪትሪያ ማለት እዩ። ሕጂ ከይድና መሊስና ከዓ እንድሕር ናብኡ ከይድና ላዕሊ ኣብቲ ሜኑ ወርልድ ክሎክስ ዝብል ዘሎ እንድሕር ከይድና ኣብኡ ከዓኒ ከምኡ ተመሳሳሊ ማለት እዩ። 12 ክሳብ 12 ውፃልና ካብኡ ንላዕሊ እውን እንተደሊና ከነጉድሎ ንኽእል ኢና። ኣብቲ ኣረብ ዘለዎ ዝተፈላለየ ሊስት ነምፅእ ናይ ዝተፈላለየ ዓለም ክንደይ ሰዓት ኣሎ ክንደይ ገለ ንርኢ ማለት እዩ። ንኣብነት ናብ ናይ ኤርትራ እንድሕር ቀይርናዮ ድሓር ከተማ ትቕይር ስቲል እቲ ከተማ ኩሉ ሓደ እዩ። ኩሉ ከተማታት ሓደ ሰዓት እዩ። ግን ስቲል ዋላ ኣስመራ እንድሕር ጌርናዮ ንኣብነት ወይ ዝኾነ ኮታ ካብቲ ሊስት እንድሕር ጌርናዮ የምፀልና ማለት እዩ ሰዓት። ስለዚ ሕጂ 5:04፣ 5:04 ማለት እዩ ኣብ ናይ ኣስመራ ኣሎ። ኣብ ናትና ከዓ ኣብዚ ከተማ ከዓኒ 10:04 ኣሎ ማለት እዩ። ሕጂ እሱ ርእየና ኣሎ ማለት እዩ። ካብኡ ንታሕቲ እውን እንድሕር ወሪድካ እውን ተፈላለየ ክትገብር ትኽእል ኢኻ። ኩሉ ፍራንስ፣ ጀርመኒ ገለመለ ዝብል ዘሎ ካብኡ መሪፅካ እውን ኩሉ ናይ ተፈላለየ ዓድታት ትገብር ማለት እዩ። መሊስና ከይድና እንድሕር ናብ ታይም ከይድና ኣላርም ክሎክ ከዓ ክንገብር ንኽእል ኢና ማለት እዩ። እንታይ እሱ ኣላርም ሰት ንገብሮ። ስለዚ እቲ ዘድልየና ድምፂ ከምኡ ህበና ማለት እዩ። 22:08 እቲ ሰዓት ጌርናያ፣ እቲ ዕለት ኩሉ ጌርናያ ሂቡና እቲ ድምፂ ማለት እዩ። ዝተፈላለየ ድምፂ ካብኡ ክንመርፅ ንኽእል ኢና። ዝተፈላለየ ዓይነት ኣላርም ዝህብ ድምፂ ማለት እዩ። መዘከርታ እውን ትፅሕፈሉ እንታይ ኢኻ ከተስኣካ ድዩ ወይ ገለ ክትዝክር ዲኻ ትነግሮ ማለት ኢኻ፣ ይወፃኦ ማለት እዩ። ካልእ እንታይ ኣሎ? ዩኒት ኮንቨርሽን እውን ኣሎ። ኣሕፂርና ናብቲ ናይ ዩኒት ኮንቨርሽን እንድሕር ከድና ከዓኒ ኣሃዱ ምቕያር ማለት እዩ። ካብ ሓደ ዩኒት ናብ ሓደ ዩኒት ትግልብጦ ማለት ኢኻ። ካብ ኪሎግራም ናብ ፓውንድ፣ ዝተፈላለዩ ኮታ ወይ ሌንግዝ ተኮይኑ፣ ናይ ንውሓት ተኮይኑ፣ ዝተፈላለዩ ከምኡ ብናቱ። ሕጂ ንኣብነት ኣብዚ እንድሕር ዩኒት ኮንቨርሽን ኢልና እንድሕር ናብቲ ዓይነት ክትነግር ኣለካ መጀመርያ። ማስ ማለት ክብደት ማለት እዩ። ናይ ክብደት ተኮይኑ፣ ናይ ንውሒ ተኮይኑ ትነግር ማለት እዩ። ናብ ማስ ተኸይድና ሕጂ ናይ ኪሎግራማት ናይ ክብደታት ገለ ንቕይር ማለት እዩ። ካብኡ ሽዑ ስክሮል ጌርና እንድሕር እታ ዓቐን ነጊርናያ፣ ዓቐን ሂብናያ ማለት እዩ። 10 ተሂብናያ፣ 10 ኪሎግራም ብፓውንድ እንድሕር ኢልናያ ንኣብነት ኣብቲ ሊስት ስክሮል ዳውን ጌርና ወሪድና ማለት እዩ። እቲ ፓውንድ ንሪኦ ሕጂ ኡ ትበና ኣላ ማለት እዩ። 22 ገለ ኣቢሉ ትበና ኣላ ማለት እዩ። 22.0 ገለ መልታት መሊስና ኣብኡ ብተታሕቲ እንድሕር ከድና ከዓ እታ ተድልየና ጥራሕ ካብኡ ንነግራ። ኣብዛ ዝገበርኩዋ ሕጂ ስክሮል ዳውን ኣብኣ ክንዲ ትገብር ኣብታ ታሕቲ ዘላ እታ ተድልየካ ጥራሕ ዩኒት ኣብኣ ተውፃልካ ማለት እዩ። ክንዲ እቲ ማእከል ዘሎ ተፈላለየ ተብል ትደሊ ትውዕል ኣብኡ ትገብር ማለት እዩ ካብቲ ታሕቲ። ስለዚ እዚ እቲ ፓውንድ ናብ ኪሎግራም ናብ ፓውንድ ንቕይሮ ኣለና። እንድሕር ከነረኣዮ ተደሊና ዋላ ከነነፃፅሮ ምስቲ ኣብ ታሕቲ ዘሎን እቲ ኣብኡ ማእከል ዘሎን ንሪኦ ንኽእል ኢና። 30ን ገለመለን ዝብል ዘለዎ እቲ ቁፅሪ ንሪኦ ማለት እዩ። እቲ ዝተገልበጠ ቁፅሪ ናይ ሌንግዝ ተኮይኑ ከዓ ናይ ንውሓት ከም ኪሎ ሜትር ከም ገለመልታት ከም ማለት እዩ። ካብ ማይልስ ናብ ኪሎ ሜትር ከምኡታት ክንገላብጥ ተኮይንና ንግልብጥ ማለት እዩ። እዚ ናይ ሰሜን ኣሜሪካ ብፍላይ እዚ ናይ ኣሜሪካ ዝገብርሉ ማይልስ እዩ። ኣብዚ ናይ ካናዳ ኪሎ ሜትር እዚ ክትገላብጦ ተኮይንካ ትግልብጦ ማለት እዩ ካብኡ ጌርካ። ሕጂ 100 እንድሕር ኢለ ኪሎ ሜትር እቲ ማይልስ እንድሕር እትየ ናብ ኪሎ ሜትር ክሪኦ ተኮይነ ይነግረኒ ኣሎ። 160 ንብለኒ ኣሎ ማለት እዩ። ምስ 160.93 ገለ መልታት ማለት እዩ። ኣብ ታሕቲ እውን እንድሕር ናብቲ ዘድልየኒ ዩኒት እንድሕር ገይረዮ ኪሎ ሜትር ስለ ዝኾነ ኣብዚ ኪሎ ሜትር ኩሉ ሻብ ክወፀለይ ኪሎ ሜትር ተእትየዮ ይመጽእ ማለት እዩ። ሴም ዜን ንሱ 160 ገለ ነጥቢ ገለ መለ መጽእ ማለት እዩ። ከምኡ እንዳገበርና እንዳቀያየርና ናይ ሽሕ ድዩ ናይ ገለ ተፈላለየ ኮታ ትቅይር ትኽእል ኢኻ ማለት እዩ ካብኡ። ኣብ ማእከል ኩሉ ተፈላለየ ዓይነት ኣለዉ ዩኒትስ ካብኡ ኣብኡ ትሪኦ ማለት ኢኻ። ሕጂ ኣብ ታሕቲ እንድሕር ሴቭ ክንገብሮ ተደሊና እሱ እቲ ምስ ገልበጥናዮ ማለት ኢና እቲ ኣሃዱታት እቲ ዩኒት ሴቭ ኢልና ክንገብር ኣብኡ ሽም ንህቦ ማይልስ ቱ ኪሎ ሜትር ንብል ማለት ኢና። ሴቭ ጌርናዮ ማለት እዩ። ድሓር ሴቭ ኢልና እቲ ፋይል እውን ንረኽቦ ማለት ኢና። ንኣብነት ኣብዚ ክደልዮ ማይልስ ቱ እንታይ ኪሎ ሜትር ንብል ማለት እዩ። ኦፐን ንብሎ ሴቭ ገይሩለይ ኣሎ ማለት እዩ። ኣብዚ ሕጂ እኒአለ። ሕጂ እታ ተድልየኒ ካብቲ ሊስት ኩሉ እታ ናይ ኪሎ ሜትር እውን ኣብኡ ኣላ። ኩሉ ኣብኡ ወፅእ ማለት እዩ። ፐርሰናል ክትገብሮ እውን ፐርሰናል ዳታቤዝ ዘለካ ንኣብነት ናይ ዓዲ እንግሊዝ ናይ ቀደም ገንዘብ ክትግልብጦ ናይ ካብ ምስ ናይ ሕጂ ዝተፈላለዩ ከምኡ ኣብነት ትገብር ትኽእል ማለት ኢኻ። ስለዚ እዚ ይመስል ማለት እዩ ናይ ዩኒት ኮንቨርሽን ኩሉ ማለት እዩ። ስለዚ ናይ ሎሚ ኣብዚ ተወዲኡ ኣሎ። ናይ ካለንደር ኮንቨርሽን ናይዚ ኩሉ ተኸታተልኩምኒ የቐንየለይ፣ ኣመስግን።